لك تتب وفيري كبرعك أنا ما تنبعي كتفيني لحريري سلام تخطاتلت نايس channel كم تكونوا تبوك تكونوا ناي وتر تمنيتان بحقنانيو لو ممكن وتر قداسن وانا وانت عستوتات حزنا لكم متينا لنا سام مودة نايز مدام سانا كتصنحو بخبر العدمكم لايك مكبار شير مكبار يطون حسابكم بهانات من قد مهنا مقداف دماكم وتر تعويتنا يقون كلتي فزك اير زلو كنتات نايزوبان نايزي ما كلاي مبراق دما كنرينا بعبي دمان عبيت هاجرات عالم زسحب زلو سلو زغني إذا كي وصلنا نابت عستون وزدكم let's go. Can US President Donald Trump force Iran into a deal? Or is Tehran simply buying time while holding on to its biggest pressure point, Hormuz? That's the question we're asking tonight. Because for days we've been hearing that a deal is close. But how close are they really? Because Iran refuses to drop its nuclear ambitions, it still has leverage over Hormuz. Meanwhile, the more this drags on, the more the pressure grows on Trump because none of Trump working overtime this holiday weekend to hammer out a deal with Iran, saying there can be no mistakes. Jeff Paul is live in Dubai with the very latest. Jeff, break بحفشة كم تري وزلهم نتي زرربنا بفرن مبزح ترجع ملوف ويكند سبرتو سرح يسرح كم زلون دونالد ترامب دما اوفر تايم يسرح كم زلون قال يمزبل اوفر تايم يكون ابتك زيون تسرح سبعي مسلني جن دحانس كده يكون اللهم بزح نجر يجبر كم زلون نتي يجبر زلون زرربنا بوتيت أو زررب كوينو نفس ما معنى خبط بزح تعرف يجبر كم زلون ينجرالو حنت زر بعد ما بزح زي دقاق مالو no dust no dollar يسوي له نتنا إيران نيني كولاراوي تقابير زلو يورانيوم enriched uranium بمول انت دا يركبكمنا جنزب زبحة لين هبني ناز مسل زاد معلا أتحداد مايا نابز درجة زكبت مخالو جنزب عين هبني ناز بلوز نبرو جنزب كنفت خينا تبل زربا متي الله سلازي بفلاي أبزي بفلي كتكسر له قطر أجد استرايس عود كم زلو فلي لوخ نا إيران ودنا بدوحة نقطراتي كم زلو زقلت حبريتاونا له جي كل زنريو زلنا درجة دحان زخونة من قصاصات يرلو أبز بحالو زنبرة قداينا in the Gulf and throughout the Middle East are hoping that largely negotiated deal that President Trump has referenced is nearly complete. And according to Marco Rubio, they really aren't in any sort of hurry at this time, and they're not going to sign a deal that's bad. We're still a work in progress. As I said, we thought we might have some news last night. Maybe today I wouldn't read too much into it. It takes a little while to hear back. So we have what I think is a pretty solid thing on the table in terms of their ability to open up the straits, get the straits open, enter into a very real, significant, time-limited negotiation. بحبشة انتايم زولو زلو أمريكا تزررب صبغي خيط كم زلون نبحر ديل كبصح كم زخلقن تهواخد ما يدلي نانيو صبغ ديل تدي كوينو عين قبلو إنا دونالد ترامب بتدقاقامي تويت الناس حفيكم يزبل زلو እቲ ሪፐብሊካን ቤዝ ወይ እውን እቶም ኩናትን ወረ ኩናትን ዝደልዩ ብፍላይ ምስ እስራኤል ዝፀጋግዑ ፖለቲከኛታት ዝህብዎ ዘለዉ ግብረ መልሲ ድማ ክንሪኦ ኢና ነቲ ኩነታት እቲ ንምሕንካር ወይ እውን ንዑ ሰበታጅ ንምግባር ንምዕንቃፍ ንምፍሻል ብዙሕ ፈተነታት ክገብሩ ከም ዝኽእሉ እዩ ዝንገር ዘሎ ናው እቲ ኣሜሪካ ዝብልዎ ዘሎ ብትክክል ንሱ ድዩ እቲ ዝግበር ዘሎ ውፅኢት ከኻውዲ ክመፅእ ንግዜ ዝግደፍ ኮይኑ ብዙሕ ነገር እዮም ዝዛረቡ ዘለዉ እሳቶም ሓደ ካብቲ ዝበሃል ዘሎ እንታይ እዩ ኣብቲ ዲል ዘሎ እንድሕሪልካ so 95 report framework said to be 95% complete ስለዚ እቲ framework ወይ ካን ንኽዘራረቡ ዘገብርዎ ዘሎ ቅርፂ 95% ተወዲኡሎ ይብልሎ what Iran would do no dust no dollars what Iran would get Iran እንታይ ክትገብር ኣለዋ ከም ድማ ኢራን ድማ እንታይ ክትረክብ ትኽእል ዝብል ኢና ኣብነት እጂ ካብቲ ዝብልዎ ዘለዉ ክንርኢና መጀመርያ ነዚ ዝርርብ እዚ ከነሪአኩም ከለና ምናልባት ንቅድሚት ከድና ዘለና ከይመስለኩም ኣብ መንጎ ዕንቅፋትታይ ከም ዘሎ ክትሪኡ ኣለኩም እዚ ሕጂ ናብ ስምምዕ ክመፁ እዮም 95% ቀሪቡ ገለ ክብሉካ ከለዎ ተስፋ ክትገብር ትኽእል ኢኻ but it's not always like that ንድሕሪት ተመሊሶም ሕጂ ዝሰማዕናዮ ድማ ስምዑ let's go says it has carried out strikes on missile launch sites and mine-laying vessels in southern Iran. US Central Command says the attacks were in self-defense and were aimed at protecting American forces during the ceasefire. Explosions were earlier reported near the port city of Bandar Abbas. كم تريو زلهم أمريكا متقعد كم زكادت يوم زنقر زلو أبزي
መጥቃዕቲ ናይ ሚሳይል ቦታታት ዝበልዎ ከምኡውን ናይ ፈንጅሮ ወላ ትሕቲ ማይ ዘሎ ገለ ፀገማት ዘሎ ዝበልዎ መጥቃዕቲ ከም ዘካየዱ እዩ ዝንገር ዘሎ how is that even possible ኣብ ሰላም 95% ክንረዳዳእ ቀሪብና ኣለና እናበልካስ ከመይ ጌርካ መጥቃዕቲ ክትገብር ትኽእል ደብዳብ ከተካይድ ትኽእል I just don't understand this country really نسمع يوم سكبز Ceasefire between the United States and Iran is under pressure once again. The U.S. has carried out what it called self-defense strikes in southern Iran. According to U.S. Central Command, the strikes targeted Iranian missile launch sites. Washington also claimed it struck boats allegedly trying to place mines near the Strait of Hormuz. Multiple explosions were reported in the strategic port city of Bandar Abbas. The city is home to key Iranian naval and air bases. Country was a logum. ሰብ ብዙሕ ተስፋታት ይገብራሉ ሰላም ክመፅ ምቁራፅ ናይ ተኽሲ ንክግበር ፅቡቅ ዝኾነ ምቁራፅ ናይ ተኽሲ ቡ ጌርካ ድማ መፍትሒ ዘላቂ መፍትሒ ናይ ተፀገም ንክግበር ልዕሊ ኩሉ ድማ ናብ ጣውላ ፅቡቅ ኣንፈት ኣብ ዝረኣየሉ ዘሎ ኢራን እውን ድሓን ዝኾነ ምትዕፅፃፍ ኣብ ትርእየሉ ዘላ ጉዳይ ዶናልድ ትራምፕ እውን ብዓብዩ ካብ እስራኤል ቁሩብ ፍንትት ዝበለ ዝመስለሉ ዘሎ መንገዲ ኣብ ዘለወሉ ናው again ነቲ ነገር እቲ ክሕንክር ከበላሽ ዝኽእል ዝብልዎ ዘለዉ ድማ ኣብዚ ባንደር አባስ ዝበሃል መጥቃዕቲ ከም ዝገበሩ ከምኡውን ኣብ ካልእ ኣገዳሲ ዕላማታት ዝበልዎ ቦታታት መጥቃዕቲ ከም ዝገበረት ሰራዊት ናይ ኣሜሪካ እዮም ዝነግሩና ዘለዉ እዚ ድማ ምክልኻል ናይ ነፍሲ ምክልኻል እዮም ዝብሉ ዘለዉ ሲሪየስሊ ሃውዛ ብኸመይ ከመይ እቲ ምክልኻል ዝበሃል እንታይ እቲ ሽም ናይቲ ምክልኻል እኳ ምርዳእ ቢና ኣሎ ንሕና ምክልኻል ማለት ንሓደ ዓዲ ኣብ ሃገሩ መፂኻ ናሃረም ከያሲ ይከላኸል ኣለኹ በሃል ዲታ ኣቶም ሰባት እታ ምክልኻል ትብል ሽምሲ ተቐይራ ድያ እታ ቃል እኮ ምርዳእ ቢና ኣበይ ኮንካ ዲኻ ትከላኸል ምክልኻል ኣበይ ኮንካ ድዩ ድፍፀም ንሓደ ኣብ ገዝኡ ናብ ድፍዑኒ ዘሎ ናሃረም ከያስ ነፍሰ ምክልኻል ይገብር ኣለኹ ትብል ወይ ነጉድ በቃ እንታይ ምኽንብል ኢና ደስሕቕ እኳ ኣይኮነን ግን ስሓቅ ድመፀካቲ ምክንያታት ኣሜሪካ ዝብዎ ንሶም ዝገብርዎ ኩሉ ግዜ ዲፈንስ ዲሞክራሲን ምስፍሕፋሕ ናይ ንግዲ መስመር ንምኽፋት ንፅቡቅ ነገር ይገብርዎ ከም ዘለዎ ገይሮም እዮም ነቲ ሚድያ ዝሽርሽርዎ እቲ ሚድያ ድማ just fall for it ከምታ ዝብልዋ ገይሮም እዮም ሪፖርት ዝብልዎም ምክንያቱ ፕላትፎርምስ ናቶም ስለዝኾነ ሓቆም እዮም ሰብ ፈሪህ እዩ ዩቱብ ናቶም እዩ ፌስቡክ ናቶም እዩ ኤቭሪ ፕላትፎርም እቲ ሚድያ ንቕርበሉ ናቶም ስለዝኾነ ጥንቃቐ የድልየ እዩ ስለዚ ከምዝና በዓልናትና ንኣሽቱ ክኸውን ከሎ ከምኡውን ከምዚ ብዙሓት ቻነላት ወይ እውን ሚድያታት ትርእይዎን ከምዚ ከማና ይውሓድ ይብዛሕ ብዩቱብ ዝረኽብዎ ጥራይ ዝነብሩ ይኮኑን ካብ ናይ ኣሜሪካ ዝተፈላለየ ኦርጋናይዜሽንስ ገንዘብ ይኽፈል እዮም ምክንያቱ እቲ ትካላቶም በቲ ናይ ዩቱብ ይኹም ናይ ገለ ሓገዝ ጥራይ ክነብር ወይ ኣታዊ ጥራይ ክነብር ዝኽእል ስለዘይኮነ ነቲ ገንዘብ እቲ ክቡኻ እንድሕር ኮይኖም ድማ ስራሕካ ምስቲ ንሶም ዝደልይዎ ክኸይድ ክኽእል ኣለዎ ስለዚ ዓበይቲ ናይ ቲቪ ስቴሽንስ ገለመለ ድጎማታት ኣለዎ እቲ ድጎማታት ንክረኽብዎ ድማ ኣብቲ ዘረባናቶም እንታይ ክገብሩሎም ሕግታት ከማልኡ ኣለዉ that's why ኩሉ ግዜ ናይ ኣሜሪካ ናራቲቭ ዝመርፁ ንኣብነት ኣብ ህንዲ ዘሎ እዚ ዩቱብ ቻነልስ ክትብልዎ ትኽእሉ ኢኹም ግን ዓበይቲ ስቱድዮታት እዩ ስለዚ በቲ ናይ ዩቱብ ጥራይ ዘይኮነስ ተወሳኺ ገንዘብ የድልዮም ነቲ ነገራት ንክገብሩ ነቲ ገንዘብ ንክትረክብ ድማ ብፍላይ ምስ ኣሜሪካ ዝተፈላለየ ሚድያ ኢንቨስት ስለትገብር ናቶም ናራቲቭ እንድሕሪ ትደፍእ ኮንካ ክኸፍሉካ ክእሉ እዮም ብሓፈሻ ብኸሙታት ኩሉ ግዜ ነቲ ናይ ኣሜሪካ ዘጉልሑ ሚድያታት ኣብ ይኩን ወላ ዩቱብ ቻነልስ ኣብቶም ዓበይቲ ቻነላት ዝበሃሉ በብዝሒ ኢኻ ትርእዮ ነዚ ድማ ኣስተውዒልካ ምርኣዩን ምግንዛቡን ኣገዳሲ እዩ ንዑ ድማ ኢና ክነግረኩም ንደሊ ነቲ ዝብልዎ ዘሎ ቃል ብቃል ዘይኮነስ ብትክክለኛ መረዳእታ ናቱ ክንሪኦ ስለ ዘለና Bandar Abbas is located along the Strait of Hormuz. Iranian agencies also reported explosions near Sirik and Jask in the Persian Gulf region. Iranian armed forces claimed they had destroyed a hostile drone in the Gulf region. The Revolutionary Guard later said air defenses in Bandar Abbas were activated to counter threats. The latest actions add to a series of violations and military exchanges. These exchanges have continued despite the ceasefire announced on April. ከምቲ ሪእዎ ዘለኹም እቲ ኩነታት ኣመና ወላ እኳ ናይ ሰላም መስርሕ ናብ ድሓን ዝኾነ መንገዲ ይኸይድ ኣሎ ተስፋታት ዝህብ መድረኻት ኣለዎ ፅቡቅ ነገር ኣብ ፅቡቅ ነገር ክበፅሕ ይኽእል ገለ እንተበልካ ንኽፈርስ ግን ክሳዕ ክንደይ ቀሊል ከም ዝኾነ ብቐሊሉ ክፈርስ ዝኽእል ኩነታት ምዃኑ ንምግንዛብ ዝኣክል እየ ደምፃልኩም ዘለዎ ቨሪ ቨሪ ፍራጃይል እዩ ሰንኮፍ ዘሎ ኩነታት እዩ ወላ እቲ መስርሕ ናይ ሰላም ዝኸድዎ ኣለዉ ይኸዱ ኣለዉ ዝበሃል ዘሎ ወላ እቲ ካልእ ኩሉ ነገር ተሪኻዮ ኣብ ሰንኮፍ ዘሎ እዩ
anything can collapse it ዝኾነ ነገር ፋሕ ከብሎ ፋሕ ብትንቅትወሉ ይኽእል እዩ ስለዚ በዚ መረዳእታ ዝክትሪኦ ከለካ ኩነታት it's I don't know እዚ ከምዚ ኢሉ ከሎ እስራኤል ድማ ንዑፋሕ ንምባል ብዙሕ ነገር ክትገብር ስለ ትኽእል there is also this እስራኤላውያን ነቲ ጉዳይ እቲ ብኸመይ ይርእይዎ ኣለዉ እቶም ናይ ምስ ዶናልድ ትራምፕ ዝፀጋግዑ ዘለዉ ሕጉሳት ዘለዉ ዝበስከ ስምዑ እዚ is pushing back against bipartisan criticism of a potential emerging deal to end that conflict. Regional officials are telling the Associated Press that under the proposal, the war would end and Iran would reopen the Strait of Hormuz, as well as give up its stockpile of the highly enriched uranium, with the details and timelines to be worked out later during a 60-day window. Iran ከም ትሪእዎም ዘለኹም ትራምፕ ሰይዝና ቀስ ኢለ ናብቲ ኩነታት ክኸይደ ይብላ ኣሎ ኣብ ወገን ኢራን ድማ ዝኾነ ነገር ዝተወድአ ነገር ኣሎ ኢልና ክንዛረባ ይንኽእል ኢና ከምኡ እውን ነቲ ናትና ዩራኒየም ክንቦ ኢና ዝብል መንገዲ መረዳእታ የለን ፕሬዚደንት መስዑድ ፐዘሽኪያን ፕሬዚደንት ናይ ኢራን ድማ told the TV they were ready to assure the world that we are not after a nuclear weapon ብሓፈሻ ኢራናውያን ኒውክለር ክንሰርሕ ወይ እውን ኒውክለራዊ ኣፅዋር ንክንሰርሕ ኣብ ጉያ ዘለና ህዝቢ ኮናን ዝብል ቅድሚ ኩናት ዝብልዎ ዝነበሩ ሕጂ እውን እቲ ናይ ኣሜሪካ ኣካይዳን ሓደገኛነትን እዩ ናብ ኒውክለር ክወስዶም ዝደሊ ዘሎ እምበር ኒውክለራዊ ኣፅዋር ንኸፍርዩ ብዝኾነ ይኹን ዋጋ ኒውክለር ከነፍሪ ኣለና ኣብ ዝብል መደምደምታት ዝበፅሑ ይኮኑን ኣነ እኳ ክሪኦ ከለኹ ጌጋ ሓሳብ እንድዩ ኒውክለር ስለ ዘይብሎም እዩ ዝኩሉ ፈተናን ሽግርን ዝገጥሞም ዘሎ ግን again ኒውክለር ካብ ኒውክለር ዝገድድ ኣፅዋር ረኺቦም ስለ ዘለዉ ሕጂ ሪላክስድ ኮይኖም ኣለዉ ንወሽመጥ ሕርሙዝ ኣብ ኢትካ ምእታውን ከም ድሌትካ ክትገብሮ ምኻልን እሞ ንዑ ክትገብር ከም ትኽእል ንዓለም ተረጋጊፅካላ ደን ካብ ኒውክለር ዝዓቢ እዩ ምክንያቱ ኒውክለር ኣይትጥቀመሉን ኢኻ መፈራረጥ ራእዩ ወሽመጥ ሕርሙዝ ግን ኣብ ዝኾነ ሰዓት ክትዓፅዎን ኬላ ክትገብረሉን ቁፅፅር ክትገብረሉን ረብሓ ክትገብረሉን ትኽእል ነገር ስለ ዝኾነ ካብቲ ኒውክለር ንላዕሊ ዝለዓለ ለቨሬጅ ሂብዎም ዘሎ ኣብ ዝርርብ እቲ ወሽመጥ ሕርሙዝ እዩ ምክንያቱ ኒውክለር ፓኪስታን ኣለዋ nobody cares I mean ራሽያ መዓት ኒውክለር ኣለዋ so ኒውክለር ምህላው ንበይኑ እስራኤል ከይደፍረካ ክሕግዝ ዝኽእል ክትብል ትኽእል ኢኻ ግን ኪኑ ዝኸደ ኣብቲ ጣውላ ክትዘራረብ ከለኻ ኒውክለር ስለ ዘለካ ፍሉይ ሓለፋ ይፈጠረልካ ማለት ኣይኮኑን ነፍስኻ ንምክልኻል ኣዝዩ ወሳኒ ነገር እዩ ግን ከም ትሪእዎ ዘሎም ኢራን ካብቲ ኒውክለር ንላዕሊ እቲ ወሽመጥ ሕርሙዝ እዩ እቲ ናቶም ናይ መዘራረባ ዓቕሚ ነቲ ካርታት ናቶም ንላዕሊ ምፅይዎ ዘሎ ስለዚ ንሱ ስለ ዘለዎም ንግዚኡ ንህዝቦም ሰላም ንምፍጣር ወላ ነቲ ኒውክለር ጠጠው ከብልዎ ቅድሚ ሕጂ እውን ከምኡ ኢሎም ነይሮም እዮም ዝተቐተለ ሱፕሪም ሊደር ናቶም ፋትዋ ንሱ ጥራይ ከፍቅድ ነይሩ ኒውክለር ንክገብሩ ወየዳንዑ ስለ ዝቐተልዎ ሕጂ እምበር ተሓድሽ ሱፕሪም ሊደር ከምኡ ዓይነት ሓለፋታት ክገብረሎም ዝኽእል እዩ ኮይና ይስምዓንን እዩ ብዝኾነ ኢራን ክንሰማማዕ ንኽእል ኢና ዝንፍት ዘረባ ይዘረብሎ እዮም ስለዚ Trump's Iran deal up in the air amid GOP blowback. በሓፈሻ እቲ ሪፐብሊካን ፓርቲ ናይ ዶናልድ ትራምፕ ግን በቲ ዝካየድ ዘሎ ከጉርዕ ጀሚሩ ኣሎ ስለዚ እንታይ ማለት እዩ እስራኤል እትዝውሮም ሴኔተርስ ኣብቲ ሪፐብሊካን ፓርቲ በቲ ዶናልድ ትራምፕ ዝገብሮ ዘሎ ሕጉሳት ኣይኮኑን ዘሎ they are trying their best to derail it ገለ ካብኣቶም ቴድ ክሩዝ ዝበሃል ካብ ናይ ኣሜሪካ ረብሓ ዝያዳ ናይ እስራኤል ዘገድሶ ማለት እዩ I am deeply concerned about what we are hearing about an Iran deal being pushed by some voices in the administration. ናይ ብሓቂ ጭንቀት ገይሩ ላይ ዘሎ እቲ ናይ ኢራን ዲል ዝበሃል ዘሎ ገለ ካብቶም መንግስቲ ካብ ምምሕዳር ናይ ዶናልድ ትራምፕ ሰምዖ ዘለና President Trump's decision to strike Iran was the most consequential decision. ንኢራን ካርማ ምውሳኑ ዶናልድ ትራምፕ ፕሬዚደንት ትራምፕ ሓደ ካብቲ ኣዝዩ ወሳኒ ስጉምቲ ዝነበረ ናይ ካልኣይ ገፅ ናይ ካልኣይ ምሕደራናት እዩ ጽቡቅ ድማ ገበረ and was achieved extraordinary ብዙሕ ዓወታት ድማ ኣመስጊቡ እዩ ስለዚ ንኢራን ኣዳኺሙ ኣይገለገለ ይብላ ኣሎ if the results of all that is to be an Iranian regime an Iranian regime still run by Islamists who can't test to America እንታይ ዝብል ኣሎ ዝኩሉ ደብዲብካን ጨፍጪፍካን ኣብ መወዳእታ ሞት ንኣሜሪካ ብዝምነዩ እስላማውያን ክትመሓደር ነፍቅድ እንተለና ከምኡ ድማ ሕጂ ገንዘብ ክንህቦም ቢልዮናት ገንዘብ ክንህቦም ዝብል ዘላ ሓሶት እቲ ገንዘቦም ተዓፅዩ ዝነበረ ክንመልሰሎም ንሓስብ ተለና being able to enrich uranium ከምኡ ድማ ዩራኒየም ከማዕብሉ ከምኡውን ኒውክለር ንክሰርሑ ዝፍቀደሎም ድሕሪ ኮይኑ ኣብ ምንታይ ዝኽእሉ ኩናት ተኻይዱ
ዝብል ዘረ ባይደን the outcome would be a disastrous mistake. So the details are still coming out, and I pray the early reports were wrong, but the fact that Biden's Rob Malley is praising the deal is not encouraging. بحفشة كم تريوز لهم نتي دونالد ترامب نتعطينا مفتار كلاتهم توم أسد سوي كان نتنياهو لو خاد زخونو نتي زقبر زلو critically دونالد ترامب كقامون سقاطات كفترولو تعري قبرلو. So كالوت روجر فيكر بهالون the rumored 60-day ceasefire with a belief that Iran will ever engage in good faith would be a disaster. Again, ካልኦት ዝብልዎ ዘለዉ ንሱሳ መዓልቲ ምቁራፅ ናይ ተኽሲ ተገይሩ ኢራን ድማ ብቑኑዕ ልቢ ብቑኑዕ መስመር ክትዘራረብ የልካ ምሕሳብ ዓብ ፀገም እዩ። ኩሉ እቲ ብወታደራዊ ዓቕሚ ዘምፀናዮ ዓወት ድማ ንኮንቶ ክኸውን ይኽእል እዩ። ኣገይን ኩናት ወልፊ ዘለዎም እዮም እዚኦም ናይ ኩናት ተመሊስካ ናብ ኩናት ንምእታው ዝግበር ዘሎ እዩ። ማይክ ፖምፔዮ ኣገይን ካልእ ካብቶም ኒዮካንስ ወር ሞንጎረርስ እዩ። The deal being floated with Iran seems straight out of the wind. Okay, ኩላቶም ይፀርፍዎ ኣለዉ እዚ ክኸውን ዘይክእል እዩ። not remote America first ስለዚ ጠጠው ክብል ኣለዎ ክግበር የብሉን ዝብል ከምኡውን ሊንሲ ግርሃም ብዓብዩ ዳርጋ ናንስቶፕ እዩ ክፅሕፍ ዝውዕል ዘሎ። ዶናልድ ትራምፕ እውን መሊስሎም ነይሩ one of the worst deals ever made by our country was blah blah ንባራክ ኦባማ ዝገበሮ እቲ ዝኸፈይ ነይሩ እዚ ኣነ ዝገብሮ ዘለኹ ድማ ኤግዛክት ዲ ኦፖዚት ካብኡ ፍልይ ዝበለ ብንፃሩ እዩ ክኸውን ገለ እዩ ዝብል ዘሎ ውልሲ ብኣፍካ ብዙሕ ክትብል ትኽእል ኢኻ ኣብ ባይታ ግን ከምኡ ክትፈጥር ትኽእል ዳ ኣይትፈጥርን ናይ ባራክ ኦባማ ዘይመስል ፍልይ ዝበለ እሞ ኣብ ዓውደ ኩናት ብዙሕ ክትዕወት ዘይከኣልካ እንታይ ክትገብር ትኽእል ግን እንታይ ይብላ ኣሎ ነዞም ነዚ ኣነ ዝገብሮ ዘለኹ ዝቃወሙ ዘለዉ ሉዘርስ ስለ ዝኾኑ ኣይትስምዕዎም ዋላ ሓንቲ ዝረኣይዎ የብሎምን ከበላሽው ኢሎም ዝዛረቡ ዘለዉ እዮም. So don't listen to the losers who are critical about something they know nothing about. ስለዚ ብዛዕባ እቲ ዝረብ ዘሎ ዋላ ሓንቲ ዝፈልጥዎ የብሎምን ቦግ ኣቢሎም እዮም ዝዛረቡ ዘለዉ ከይትሰምዕዎም ኣነ ፅቡቕ ዲል እየ ዝቐርበልኩም ዘለኹ ብላብላ እዩ ዝብል ዘሎ ክንርኢና ዶናልድ ትራምፕ ሕዳድን ፈካርን ምዃኑ ኩሉ ሰብ ፈልጥ እዩ ግን we'll see how far እዚ ዝብሎ ዘሎ ናብ ኩንነት ክመፅእ ይኽእል. Okay, let's go back to ኣብታ ሓንቲ በዝጀመርኩልኩም እንታይ እያ ኢራን ክትገብር ትሕተት ዘላ ምድሕር ኢልኩምኒ give up enriched uranium stockpiles ነቲ ኣማዕቢላቶ ዘላ ዩራኒየም ከተረክብ ከም ዘለዋ ሓደ ይብሉ ኣለዉ ስለዚ ኣረክቡ ንዑ ይብልዎም ኣለዉ that means ኢራን ነዚ ክትገብሮ እንድሕር ኮይና ከም ግብረ መልሲ ከተረክባ እያ ዝብል እምነት የብለይን ግን ኣሜሪካ ጠለብ ክገብሩ ክእሉ እዮም halt enrichment activities ከምኡ ድማ ናይ ምምዕባል ናይ ዩራኒየም ምምዕባል መስርሕ ድማ ጠጠው ከብልዎ ከም ዘለዎም help reopen Strait of Hormuz ወሽመጥ ሕርሙዝ ኣብ ምኽፋት ክሕግዙ ከም ዘለዎም ከምኡ ድማ commit to broader regional ceasefire ከምኡ ድማ ኣብ ዝዓብየ ናይ ዞባዊ ሰላም ምቁራፅ ናይ ተኽሲ እዚ ማለት ድማ ብሮደር ክበሃል ከሎ ኣብ ሊባኖስ ዘሎ ክኸውን ይኽእል ኣብ ካልእ ቦታታት ዘሎ ንክግበር ድማ ክሕግዙ ክኽእሉ ኣለዎም ነወዳስ ካልእ እንታይ ከ framework gives 60 days to reach final deal points እቲ ስምምዕ ዘሎ ድማ መወዳእታ ኣብተን 60 መዓልቲ ኣገዳሲ ስምምዕ ንክብፃሕ እዩ እቲ ዕላማ ድሕሪኡ እንተዘይተበፂሑ ናብ ኩናት ምምላስ ማለት እዩ ኢራን gets nothing unless it delivers first ፎክስ ዝብሎ ዘሎ እዩ ነቲ ናቶም ኦዲየንስ ንምትላል ዝብልዎ ዘለዉ እዩ ኢራን ወላ ሓንቲ ክትረክብ ኣይኮነትን ነቲ ንሕና ንሓቶ ዘለና ብምሉእ እንተደየ ረኪባትና ቦግ ኣቢልኩም ትልምሉ ዘለኹም ስኹም ኢኹም ሶም ኣይኮኑ ቀፂሎም what Iran would get እንታይ ክትረክብ ትኽእል partial sanction relief ክፋል ናይ እገዳ ከለዓለሎም ይኽእል gradual easing of US blockade measures እዚ ናይ ፎክስ ሚድያ እዩ ነቲ ህዝቦም ከጋንኑ ዝብልዎ ዘለዉ እዩ መብዛሕትኦም እቲ ዝብልዎ ዘለዎ ብዙሕ ሕድገታት ክገብር ከም ዝኽእል ዶናልድ ትራምፕ ዝብሉ ዘለዉ እንተዘየለ ኢራን ኣብ ጣውላ ክቐርቡሉ ይክእሉን እዮም ባይ ደ ወይ ቀጠር እውን ብዙሕ ቢልዮናት ገንዘብ ሓለፋ ክትገብር ከም ትኽእል ነጊራ ኣላ ስለዚ lower energy prices broader economic normalization ብላብላ ናበሉ ብዙሕ ሓሳባት ክህሉ ከም ዝኽእል እዮም ዝዛረቡ ዘለዉ ንቐፅል ኣብቲ እንተበ ዝጀመርኩልኩም በቲ ዲቴይልድ what is going on ሓንቲ ክንገርኩም እስራኤላውያን ብኸመይ ይርእይዎ ኣለዉ As diplomacy with Iran is still moving forward, officials on both sides are signaling that a final agreement remains in reach, with key details unresolved and ultimate approval from Iran's supreme leadership still pending. U.S. Secretary of State Marco Rubio says negotiators believe they have a workable framework on the table, but cautioned that talks remain fluid and incomplete. We're still a work in progress. As I said,
not to rush into a deal, despite earlier suggestions that Washington and Tehran were nearing a breakthrough agreement aimed at reopening the Strait of Hormuz and reducing regional tensions. Iran, however, is downplaying expectations of an imminent agreement. The Iranian Foreign Ministry says negotiators have made progress on many issues, but insists that talks remain focused on ending the conflict, not Iran's nuclear program. بحفش إيراناويان كم أمريكا برسنين بتميديات ما كم زلك ውድድር ዋንጫ ዓለም ክጅምር መዓልታት ተሪፎ ዘሎ ካውንዳውን እናገበሩ በቃ ዘጉርዑ ዘለው they are not in that kind of rush ከም ዓይነት ሸበትበድ ይብሉ የለውን ምክንያቱ ሸበትበድ ናይ ኣሜሪካ ድራማ ምዃኑን ኣብ መፈንጠራ ክእትዎም ሸበትበድ ከብሎም ይፍትኑ ከም ዘለውን ስለ ዝርዶም ዘሎ ነው ሺል ኮይና ንሕና ሕዲ ኢልና ኣስተውዒልና ንሕጂ ንገብሮም መፍትሒ ዘይኮነ ንሓዋሩ ዝኸውን መፍትሒ ኢና ንደሊ እዮም ዝብሉ ዘሎ ባይ ዘ ወይ ነዚ ኩነታት እዚ መን ከበላሽዎ ክእል ኢራን ፅቡቅ ገይሮም እዮም ፈሊጦም ዘሎ ብኸመይ ከም ዝበላሾ ድማ ስምዕዎ We have not planned anything for a trip to Pakistan. You cannot expect anything from Israel other than the destruction was the result of law-breaking and military aggression by the United States. This waterway was misused to attack a member state of the United Nations. Any responsible country would welcome the establishment of a reliable and predictable mechanism for managing maritime traffic in the Strait of Hormuz. The US, the UK, and France constantly evade their commitments. On the contrary, regarding nuclear proliferation... Hello, good day to you. Hello. كم تريوا زلهم وهاب قال نايتي فورين مينسترنا إيران مالتيو انتايوم زبلو زلو بحفشا ولو كمس أمريكا دحان زخونة زرربي كان تلو إسرائيل جن كل زكالهم كجبريهم فحن خبلوه مهنياتو إسرائيل مالت بجكا كيناتن عنوتن كال زردوق عنقا يلن يمزو ስለዚ እስራኤል ዝበሃል ኣብቲ ኩነታት ይሳተፍ ስለዚ የለ ኩሉ እቲ ዝገብሮ ዘሎ ነገራት ኣብ ጋዛ ሕጂ ከቢድ ዝኾነ መጥቃዕትታት ይገብሩ ኣለዉ ምንታን ነቲ ኩነታት ደረይል ንክገብሮ ወይ እውን ጠጠው ንከብሉ ዕንቅፋት ንክፈጥሩ ፀገም ንክፈጥሩ ኣብ ሊባኖስ እውን ከምኡ ሓሊፎም ብዙሕ ነገር ይገብሩ ኣለዉ ስለምንታይ ኢራን ነቲ ኩነታት ዝካየድ ዘሎ ክትፃወሮ ስለዘይትኽእል ምስ ኣሜሪካ ዝግበር ዘሎ ዘረባ ንክትገጥፎ ዝርርብ ንክትገጥፎ ሓንቲ ኣስተውዕሉ ብዚኣ كباب حمسة زخونة إسلاميين هجرات الله بعلم بديهم له فلسطينيين سوني من الزخطلو إسلامية السعودية الإمارات قطر عمان العراق سوريا تركيا نخلاتهم زغربة أمناتهم نجبسي نخلاتهم زغربة يمسون وقمت قالوا إيرانيين شعب مسلمين كابزهم كلنا هجرات إسلام بس أمريكا قنبح زبلا قانزانا غزة قانزانا ليبانوس نيران ترايو تسمع إيران تراي قلق تقبر تفتن can you imagine that كابزم كلنا هجرات إسلام ككن دقل جلبيا غيرهم أكتس قبرو أما على حمش تجزين سجدا لنا نابلو إسرائيل الشيطان يا نابلو تزاربو أبقى حق خونه خلو ولا حنتيهم كقبرو زي كل فلسطينيين بحجاز ولا حنتي كينو ورقة صحيف كان نخدنا أمريكا مبال ولا إسرائيل ولا حد تقبري كلوني فتاونكو أنت جبرتون كتجبر تخليها تبعها تأمن إيران ترايا that's something فتيخات سليقة زي تكون ذات of course نزيك خون زخالة بس حواجة يخافلوا لهم زلون فلت علينا so زبادح أبزوان زين إيران زد الجف دمت أنت تسمع كابزي رست بقى سيكون بفلاي تناي غزة قداي زري نتنا يقولنا غزة أنزانا يتم حزب غزة دسمعونا تم فلسطينيين أنزا دسمعوا حزبي في اللعب أوروبا نابز حزب مثلا أمريكاون نيران بدنا قاص الله بتاعونكم بزعبة قداي ناي غزة قداي بزعبة قداي ناي ليبانوس سيريس الاتزار من سقوم تكتوسط فتنن إيران تراي that's why إيران زد قفوا بس حساباتنا بس حز خد زلوا ولا political elite كله education تلو أنت أراي سرح تلو حزب قلنا إيران زد قف بزحيله because نايب حكي نتيز قبر زلوا فتسينك بزخون يخون ملك أكيد قبله زي تخل أكيدنا إسرائيل تاونكو confront تقبر زلا تطو قبل سقوم تتوس زلا سقط تقبر زلا تطو نقبل ندحرو خوين بما بسنكنا إيران تراي كونز قبل ليبانوس قبر زلا مسفعفح إسرائيل تطو كتبلو تقينا إيران بتقبر زلا ما خدت راي كون دونالد ترامب إيران كسامة معسل الزلي أبنيوز قبر زلون تطوع بلو تبلا الله so تاريخ يزي مبزعته Russia is not stopping that China is not stopping that ما لنا بحيلة بزع عالم حيالاتنا بحالتي أبغاز قبر زلو تعرفنا دك سباتي زبال تاريخ هذا أرتيست قالك أب دب كوريا دي أب قال تاجر نيرو أبغاز تجبر كوينات يلو دك سبات
نزل نموالهم زحفولو تاريخ يدفصم زلو لكع كمزي نا اسرائيلاويان ايهوداويان اب غزي نازي زغاطمه جينوسايد كسابلومي حفرت نجرمناويان كوينو زلو جرمناويان دما اب بزح غزي رسوم كمزدنو زغبرم እዚ ጉዳይ እዚ ንእስራኤል ታይ ኮነ ርእሶም ከድኑ ደቂ ሰባት ኣሜሪካ ስቂላ የርያ ዓዲ እንግሊዝ ስቂላ የርያ ኣጣቂዓ ሓጊዛ እውን ኣፅዋር ሂባ እያ ጀርመን ሓጊዛ እያ ጃፓን ሓጊዛ እያ ቻይና ኸ ወላ ሓንቲ ገበረት they just watched 67,000 ሰብ ክቕተል ከሎ ብጋዛ they watched it ወላ ሓንቲ ገበሩን maybe 5 ግዜ ፅሑፍ ፅሒፎም ክኾኑ ይኽእሉ እዮም ስዑድ ዓረብ they watched it ተዓዘብቲ እዮም ነይሮም at the same time ድማ ከተማታቶም ይሰርሑ ነይሮም እንታይ ማለት እዩ እቲ ዝግበር ዘሎ there is only one ሓደ ሃገር ጥራዩ ብፕሪንሲፕል ብመትከል ደቂ ሰባት ይበደሉ ገለ ነገር ክግበር ኣሎ ኣበርት ኢና ክንቃለስ ኣለና this is not acceptable ናበለ ስጉምቲ ክወስድ ዝፈተነ ኢራን ጥራዩ ታሪክ ብከምዚ ክዝክሮም ኢራናውያን of course ኣሜሪካ እንታይ እዮም ክብሉኻ ስርዓት ዘይብሉ ንዓለም ሰላምን ርግኣትን ንኽስእን ትገብር ዘሎ እዩ ገለ ይብሉ how ናይ ነይቲ ሃገር ወሪሮም ኢራን أبيناي هاجر يوم سراويت ناتهم فنيوم الأولى ونتنا هاجر زفر زلوا ويون رجيم تشنج نخجبر زفتن زلوا أبيناي علم أبيناي هاجر يلا لذي كل إيران زجبروا وزلوا نعبد حزب الله يحجزوا مو قل حزب الله انتايو حزب الله تك ليبانوسيوم زي قاتاتنا ليبانوسيوم مريتهم كورر إسرائيل بزي حق مريتهم كتوصل نزجمرت على سجمرهم لك كم حماس أبغى زلوا مانديلا تقاليسي كنا تهاجرنا تامسي ولا كاب سربيت تنبره نمانديلا اسلام تاي تقاليس كايل كتخوننا ده كاب ابارتايد ني ساوث افريكا ناس هوسا سورانا ايرترا جهاديستن اسلاماويان غبرش براني بحال نيرم نمنتاي درغ قص سلازلي وز نبرو ايرترا نصنتا سلازي دلز نبره بفلا ايرترا خوينو نت غداي ناي بعدنا يزوم تقالسن نحرنتهم اب قازان زلو نغله ذكردو زي كلسي انا رئيس امنت راي زبلو رأي حدا نسي سويساوي يوروبا كير داخلي مهنياتك على سنة حرنت سلدي فلت سلدرسعه هير ترى انت مالي انا سنة ترخيبه بخمي من قدي كسب له من تعاني فتنات يقات مالو سو اكتوبر شو عطى غير كان سلاماويان مقتال قال ملن سوق بون بليل ناس جيجايو زخون يكون سيفيل قتال بنا ابقى زاون كو سيفيل تقاتيلهم بر حماس قتيلهم الى يكون كنت زارب زلو وقيو وقنت جميركا تدرك قدلقه رتعاو كينات قون حقاو كينات ويكا نتي قال عن سبيتن زغل كل كوينات قونا له قال عن سبيتن برات يبلو سلازي you have to protect them تكلا حلو مالك قطعنا مالك كل زين زارب زلنا انت مالتي ايران is the only force نتكونتات confront خغبر زغال ويون كغطمو زغالن دو ابلو ويلو سغم تكوس زغالن سي قالت كلاتهم تعذبتيهم نيرا چاينون بلو راشون بلو they didn't do anything نتنغر تطون خبلو تاريخ دما بخم ذكرامي You too. Regarding the negotiations, we have now reached a stage where there is a possibility of announcing an agreement. Is it possible, as some news agencies have reported, that Pakistan might announce the final statement, so to speak, with the consent of both sides without the travel of delegations? Do you confirm such a thing, and is it possible that an official from Pakistan will come to Iran again to continue the negotiations? Thank you. Procedural matters are secondary to the core issue and the content. We are currently focused on the negotiation process. How the understanding will be announced or signed later is a matter that, well, there is time to decide on. As for the delegations having another visit, if it becomes necessary, such a thing will be done. But in the current situation, we have not planned anything for a trip to Pakistan. انتايم زبلو زلوم تزرب صبغ يكاد يخيد كم زلو يفلت الله بوغن امريكا دما كم زي سمع كفرم كم زخلن ابي كفرم خل ابي يوم كراها بخم بحدش انتاي يخجبر لو اخناتكم كخيديو ويس نساتهم اليوم كم تصخم بخمي كجبر نزبل بخمي يفرم ابي يفرم نعنا زقد سنه بزح قدامنا زلو يكون ان امريكا من البد دونالد ترامب ناي دراما سلازخونه نوعك قد ساخلين عنا بروسيجر بخمي يفرم ابي كونغله او تاسل دي بصحنا بزعبون حسب يلنا أدلين نتلو دم لو خناتنا نبزخون بوتاك خيد غلي كسب حجيز توسنا نجاري بلان نبتخن كيدنا خمسة خوني بخمسة خيد زبل استوسنا نجاري لنجن أدلين نسترايو كجبر زغلي يوم زبل زلو بحفشة إيرانويان نتنجارتي بعتب حزام مخمزة لو يزرقر نغلط يوجد التولان خصم محمد ready but at the same time انت تسمع تدليتاتهم كسمرت زي كيلو لما امريكا ابيز كقبروا ان دونالد ترامب كحقسوا اوف كبلوا كم زي اوروبان كاله عالم دبلوا زلمه مع كرق الحسوس فتنوا كم كقبروا له فصم دلونات يبلهم ناتهم دليتاتن ناتهم علاماتاتن نصوريو هو نكوينات شبدبد يبلي اللون ان دونالد ترامب لمانته كقبر زغل زرب عنقيفهم نكوينات كوز دوي دلي اللون they want سلام زدليوم
ጉዳይ ክውዳእ ኣሎም ይደልዮም ግን ክውዳእ ከሎ ድሕሪ 3 ወርሒ ወይ ድሕሪ 6 ወርሒ ወይ ድሕሪ ዓመት ካልኣይ ኩናት ክመፅኦም ይደልዩ ኣለዎ ሓንሳብ እናሓዋሩን ክፍታሕ ክኽእል ኣሎ እቲ ንገብሮ ስምምዕ ሕጂ ክንምንታይ ግዜ ይወስድ ብዘይገደስ ሓንሳብ እናሓወሩን ካልኣይ ድማ ኩሉ ታብ ልዕልዮም ዘሎ ገዳታት ድማ ክላዓሉ ይደልዩ ኣለዉ ኮርስ ሃገሮም ከማዕብሉ ዝወረዶም በሰላታት ክሕውዩ ናይ ዓመታት ዝነበሮም ፀገም ክሕውዩ ስለ ዝደልዩ ዘለዉ they want ነገራት ክቅየረሎም ይደልዩ ኣለዉ So is he running out of leverage? Here's why I asked this question. Today, Trump posted on Truth Social that a deal with Iran would either be great and meaningful or there would be no deal. Earlier, US Secretary of State Marco Rubio, who is currently on a visit to India, suggested an agreement could be reached within hours, triggering a sharp drop in global oil prices. We thought we might have some news last to open up the Strait. Despite the enthusiasm being shown by the US, Iran says a deal is actually not close. Therefore, it is correct to say that we have reached a conclusion on a large portion of the issues under discussion. But to say that this means the signing of an agreement is imminent, no one can make such a claim, for the very reasons you yourselves mentioned. Meanwhile, sometimes ዝብሉ ዘሎ ብሓፈሻ ክረአ ከሎ ኣሜሪካ ነቲ ዕዳጋታት completely overhyped ንክኸውን ሰላም ዝርብ ናብ መዕለቢ ክበፅሕ ከም ዝኽእል ናብ ምርድዳእ ክበፅሕ ከም ዝኽእል ብኡ መንፅር ጌርካ ደፊእካ ነቲ ፕሮፓጋንዳ ድማ ነቲ ዋጋ ናይ ነዳዲ ንታሕቲ ከም ዝወርድ ገይሮም ኣለዉ እዚ ሕጂ ኦልሬዲ ንዶናልድ ትራምፕን ነቲ ምሕዳራናቱን ወላ ትስምምዕ እንተደይ ተዓዊቱ ከምዚ ዓይነት ማኒፑሌሽን ኣብቲ ዕዳጋ ብጣዕሚ ዘገድሶም ወላ እውን ኩናት ክገብሩ ክእሉ ኮኑ እዮም ንግዚኡ ነቲ ዋጋ ንታሕቲ ውሪድካ ሓፂር ዝኾነ ኩናት ጌርካ ከም ብሓድሽ ድማ ዝርርብ ክትብል ትኽእል ኢኻ ከምኡ እናገበርካ ነቲ ዕዳጋታት ማኒፑሌት ክትገብር እውን ከም ታክቲክ ክውሰድ ዝኽእል እዩ ኢራናውያን ይፈልጥዎ እዮም እዚ ኤቭሪ ሲናሪዮ ይሓስበሉ ኣለዉ እዮም ስለዚ ከም ንሪኦ ዘለና እቲ ኩነታት ኣዝዩ ዝተረቐቐ ሽንክርክር ዝበለ ጉዳይ ምዃኑ ማንም ዝርድኦ እዩ ኣብዚ እዋን እዚ ብኩሉ መንገዲ ኢራናውያን ድሓን ዝኾነ ምርድዳእ ይካየድ ከም ዘሎ ይነግሩ እዮም ግን ናብ ውዱእ ዝኾነ ስምምዕ ክንበፅሕ ኢና ኢልካ ተስፋ ምግባር ግን ቁርብ መስመር ዝሰዓተ ትፅቢታት ከይከውን ጥንቃቐ የድሊ እዮም ዝብሉ ዘለዉ ሶ ቤዚካሊ ኣሜሪካ ብግድያ ኣፅዋራታት ዳልያ ከም ዘላ ንዝኾነ ይኹን ኣክሽን ስጉምቲ ክወስዱ ዊ ኣር ሬዲ እዮም ዝብሉ ዘለዉ ስለዚ ብወገን ኣሜሪካ እውን እቲ ድልውነት ንኩናት ንመጥቃዕቲ ንኻልእ ኣመና እዮም ተዳልዮም ዘለዉ እንደ እስራኤላውያን ነዚ ኩነታት እዚ ኣብ ዝኾነ ይኹን ኩነታት ንከፍርስዎ they are pretty much ready ስቑኢሎም ክርእይዎ ከም ዘይኮኑን ትፅቢት ናቶም ወይ እውን ተስፋ ናቶም ድማ እቲ ነገር ፋሕ ክብል እዩ You know, I think we're past the point, Ellie, of talking optimistically. It's a feeling, and the feelings don't matter at this point in time, because how many times have we heard the Trump administration, and listen, it's a negotiating tactic, sure, optimism can be healthy, but we've heard this about 4 or 5 times now since the war started. Hey, we're within reach, it's within hand, we're just a few details away, and what happens every time? It's back to the drawing board once again, and we find out there were always huge chasms in between. So I think it's time to temper the talk of optimism. Let's deal in reality. The Iranians want a huge pile of cash just to come to the table and talk about their nuclear program, which they still insist they will do nothing about in terms of what America actually wants to happen. ከም ትሪእዎ ዘለኹም መብዛሕትኡ ግዜ እቲ መስርሕ ናበይ ገፁ ክኸይድ ምዃኑ ኔክስት ስቴፕ እንታይ ክኸውን ከም ዝኽእል ኣበይ ኮንካ ክትግምት ትኽእል ኣይናይ ሚድያ እዩ ንምግማት ዝሕግዘካ እንድሕሪ ኢልኩም ዝሕዝን እዩ ግን እቲ ሓቂ ሚድያ ናይ እስራኤል እዩ ዝነግረካ ድሕሪኡ ፎክስ ዝበሃል ፕላትፎርም ንስ እዚኣቶም እዮም እቶም ቀንዲ ኔክስት ሙቭ ናይ ዶናልድ ትራምፕ እንታይ ክኸውን ከም ዝኽእል ድሓን ዝኾነ ስእሊ ክቡኻ ዝኽእሉ ስለምንታይ ብቐረባ ናይ ዶናልድ ትራምፕ ኣክሰስ ዘለዎም ንሳቶም እዮም ኣክሰስ ዘለዎም ወይ ከዓ ርክብ ዘለዎም ጥራይ ዘይኮነ ዶናልድ ትራምፕ እንታይ ክገብር ከም ዝኽእል ከማን ዝያዳ ዝፈልጡ ንሳቶም እዮም ክትብል ትኽእል እቶም ኤክስፐርት ሳው ዝመፁ ምክንያቱ ቀጥታዊ ርክብ ዘለዎምን ቀጥታዊ ፅልዋ ዘለዎም ሰባት ኣብኡ ስለ ዝመፁ ስለዚ ሚድያታት ናይ እስራኤል እንታይ ይብላ ኣሎ ከምኡውን ፎክስ እንታይ ይብሉ ኣለዉ እንተሪኢኻዮም ነቲ ዝግበር ዘሎ ሰላም ሕጉሳት ኣይኮኑን ዘለዉ እንተዝደልይዎ ነይሮም ንሳቶም እዮም ኣድቨርታይዝ ዝገብሩሉ ተዲኹኒ ኣድቨርታይዝ እዮም ዝገብሩሉ ከምዚዩ ዶናልድ ትራምፕ ዝገብር ኣሎ ገለገለ እናበሉ ነቲ ህዝቢ ከለማምዱ ነቲ ቤዝ ናቱ ከለማምዱሉን ከም ዝቕበልዎ ክገብሩ ዝደልዩ ሰብ እዮም ስለዚ ንሳቶም ክቃወምዎ ተጀሚሮም ዶናልድ ትራምፕ ሓሳቡ ክቕይር ከም ዝኽእል ፍሉጥ እዩ ምክንያቱ እቶም ዴሞክራትስ ከም ዘይፈትዎ ይፈልጥ እዩ ዝገበረ እንተገበረ ድማ ኣንጻሩ እዮም ክኾኑ
ስለዚህ በቀደሙስ መንደቕ ኪድ ኢልካ ኣብቲ ኩናት እዮም ክብሉ ዋላ ሕጂ ፅቡቅ ኣወፃፅኣ ገይረ ክሃድም እየ እንተሪሉ መንደቕ ኪድ ኢልካ ብቀደሙስ ባዕልካ ኣብ ኩናታት ኢኻ ሕጂ ስለ ዝወፅኻ መን ከመጉሰካ ደሊኻ ዕደ ዝኩሉ ክሳራ ንምንታይ ምፅኢኻዮ ኣውፅኡ ካብቲ ስልጣን እዮም ክብሉ ስለዚ the guy is really ኣብ ክብድ ዝበለ መስርሕ እዩ ዘሎ እስራኤላውያን ድማ በቲ ዝግበር ዘሎ ኩነታት ዕጉባት ኣይኮኑ ጥራይ ደይኮነ ከም ዓብ ስጋኣት ይርይዎ ኣለዉ at any point ዕድል ተተዋሂቦም ድማ ፋሕ ከብልዎ ክፍትን እዮም እንተ ያ ምክንያታት ይደልዩ ካብቶም መራሕቲ ናይ እስራኤል ይወፅእ የለን ትዘረባ ይጥንቀቁ ኣለዉ እዮም ስለምንታይ እንድሕሪ ክዛረቡ ጀሚሮም ካልእ ፀገም ከምፅእ ኣለዎም ስለ ዝኽእል ምርጫ ስለ ዘለዎም ኣብ መጀመርያ ክፋል ናይ 27 ዶናልድ ትራምፕ ድማ ኣብ እስራኤል ዓብ ተቐባልነት ስለ ዘለዎ ነተንያሁ ሽግር ክፈጥረሎም ይኽእል እዩ ኣንጻር ዶናልድ ትራምፕ ክኸዱ እንተጀሚሮም ከምዘይምረፁ ክገብሮም ይኽእል እዩ ስለዚ they really need ክጥንቀቁ ኣለዎም ንዶናልድ ትራምፕ ምቁዋም እንታይ ይገብሩ ኣለዉ በቶም ኣሜሪካውያን ፖለቲከኛታት ኣብ ኢድ እስራኤል ዘለዎ ወይ ከዓ ምስቲ ናይ እስራኤል ሎቢ ብቐረባ ዝሰርሑ ብኦም ጌርካ ከም ዶናልድ ትራምፕ ላል ተብሎ እስራኤል ቀጥታ ምስ ኣንጻሩ ክትዛረብ ከም ዘይብላ ጌርካ ማለት ስለዚ ዝተፈላለየ ታክቲክስ እያ ትጥቀም እስራኤል ሶፊስቲኬትድ ዝኾነ systems እዮም ዝጥቀሙ ንኣሜሪካ ከመይ ጌርካ ክትቆፃፀራ ትኽእል ማለት The Strait of Hormuz is an incredibly complicated issue right now as well. That doesn't seem to be something the Iranians are willing to give total control over. Maybe they'll have a tolling system or do something in tandem with the Omanis, but they don't appear to be going back to the way things were just a few short months ago. These are the two main issues. These aren't sticking points. They're not something that can be kind of finessed. These are the two crux issues right now of the negotiations, and it appears, again, we're still very, very far apart on what each side is willing to concede. So let's temper, I think, the talk of optimism, deal in the reality of the situation, and understand both sides are still pretty darn far apart on what they're to some extent ገለ ካብቲ ዝብሎ ዘሎ ሓቅነት ኣለዎ እዩ ምክንያቱ ኢራን ብዙሕ ነገራት ኣብ ኢዳ ሒዛ ስለ ዘላ ስለ ዝርርብ ኢላ ንኩሉ ክትገትፈልካ ማለት ይሕሰብ እዩ ንኣብነት ወሽመጥ ሕርሙዝ ኣብኡ ከላ በቃ ከላስ ኩሉ ኣብቲ ናይ ቀደም ይመለስ በላ ሓንቲ ገለ ከምኡ ክትብል ኣይትፅበዮ ክትፅበየ ይብልካን ካልእ ኒኩለር ናታ ኣብዚ ሕጂ ዳላቶ ደረጃ በፂሓ ኦ ከምኩም ውሰድዎ ከምቲ ቅድሚ ኩናት ዝነበረ ወይ እውን ዳይልዩት ግበርዎ ገለ መለኢላ ክትሰማማ ኣይኮነትን ብዙሕ ነገር ክትሓትት ይሃቡ ስለዚ ዶናልድ ትራምፕ ኣብ ዓውደ ኩናት ዓወት ስለ ዘይብሉ ብዙሕ ካርድታት ድማ ስለ ዘይብሉ ኣብ ኩናታት እዩ እውን ፍሉይ ነገር ከምፅእ ዝኽእል ዓቕሚ ይረኣዮ ስለ ዘየለ ናይ ግድን ክመሳሰል እዩ ዘለዎ that's why ድማ እዚ ኩነታት እዚ ኣብ ኢዱ ኩሉ ነገር ኣብ ኢዱ ከም ዘሎ ጌርካ ምዝራብ ክኸውን ዘይክእል and it's going to be very, very interesting ብኩሉ መንገዲ ክትሪኦ ከለኻ ማለት እዩ Trump said Iran should hand over the uranium to the United States for destruction. He also said it could be destroyed under international supervision. Trump additionally pushed for broader regional alignment through the Abraham Accords. He said it should be part of any future peace arrangement. A day earlier, Trump had taken a hard line on the Iran talks. The deal with Iran will either be a great and meaningful one, or there will be no deal. ብዙሕ እዩ ዝዛረብ ዘሎ ኣብ ትዊተር ብዙሕ ግዜ እዩ ዝወፅእ ዘሎ በቲ ትሩ ሶሻል ዝበሃል ማለት እዩ ስለዚ እንታይ እዩ ብዙሓት ኣሜሪካውያን ከም ዝብልዎ ዘለዉ ሰብ እዚ ኣንጻር ረብሑ ቀዳማይ ንሱ በዓሉ እዮም ዝብሉ ቢካዝ ኤቭሪ ታይም ንቅድሚት እናመፀ ነቲ ክግበር ዝኽእል ዝብሎ ዘሎ ኩሉ ኩነታት ባዕሉ ይደፍርሶ ዘሎ ስለምንታይ ኔጎሲዬሽን ክትገብር ከለኻ ምስጢራውነት ክህሉ ክኽእል ኣሎ እንታይ ትዘራረብ ኣለኻ እንታይ ሕግታት ትገብር ኣለኻ ከመይ ትገብር ኣለኻ ኩሉ ግዜ ክትዳሎ ኣለካ ዶናልድ ትራምፕ ግን ፀገም ኣለዎ እቲ ዝመፅእ ዘሎ ዲል ቅድም ከለማምዶ ኣለዎ ነቲ ህዝቢ ተዘየለ ሃንደበት ዲል እንድሕር ገይሩ ከይቀበልዎ ክእሉ እዮም and then he will be in big trouble ስለዚ ነቲ ሰብ ቀስ ብቀስ እናለማመደ እናነገረ እንታይ ይመፅእ ከም ዘሎ ናፍለጠ ክፀንሕ ይፍትን ኣሎ ግን እቲ ዝጥቀመሉ ዘሎ ቃላት ድማ ነቲ ዝግበር ዘሎ ዝርርብ ሃይጃክ ክገብሮ ኣሎ የበላሽዎ ኣሎ ይፅይቀሉ ኣሎ እዩ ብዙሕ ለውጢ እውን የምፅእ ኣሎ ማለት ኣይኮነን ልዕሊ ኩሉ ድማ ኦባማ 2016 እዩ ኩርሲ ስልጣኑ ኣረኪቡ ካብ 2008 ክሳብ 2016 ነይሩ ክሳብ ሕጂ ኣብ ርእሲ ዶናልድ ትራምፕ ገዛ ክራይ ከይከፈለ ምሉእ ለይትን ቀትርን ኮፍ ኢሉ ዘሎ ኦባማ እዩ ነፍሲ ምስ ኦባማ እዩ ዘወዳድራ ዘሎ ብዙሕ ነገር ኣሎ ካብ ኦባማ ዝሓይሽ ፖሊሲታት ንሱ ዝተኸተሎ እንተወሓደ ምስ ኤርትራ ዝሓሸ ፖሊሲ እውን ይክተል ብኸምን ፈትወይና ኦባማ እቲ ዝኸፍአ ፖሊሲ ኣብ ኤርትራ ዝተኸተለ ፕሬዚደንት ናይ ኣሜሪካ እዩ ከም ሰብ መጠን ክትሪኦ ከለካ ግን ኦባማን ዶናልድ ትራምፕን ዝወዳደሩ ሰባት ኣይኮኑን ኦባማ ውሑድ ዝዛረብ ማዓሲ ፅሕፍ ማዓሲ ዛረብ ዝፈልጥ ኣድኒ ዶናልድ ትራምፕ ዝኩሉ ናቱ ተዛረበውን ዘይምልስ እዩ ዶናልድ ትራምፕ ግን እቲ ዕንጅልኑ ነዚ ኦባማ ዝበሃል ጠቕላላ ክገድፎ እዩ ዝግበር
እቶ ኦባማ ካብ ፖለቲካ ሓሲሱ ክጠፍእ እንድሕር ኮይኑ ቀጻል ኣብ ትዊተር ከምፅኦ ይግባአን እዩ ግን I don't know the guy has such a insecurity ኣለዎ ዘይምትእምማን ወይ ከዓ ናይ ኮንፊደንስ ፀገም ኣሎ ኩሉ ንሱ ዝገብሮ ስጉምቲ ክሳብ ሕጂ ምስ ኦባማ ከወዳድሮ ክኽእል ኣሎ ኦባማ ከምዚ ገይሩ ኣነ ከምዚ ገይረ ከማ ጥራይ ዝብል ዘሎ ስታክ ገይሩ ኣብታ ጉዳይ እያ ስለዚ ብዙሓት ከምኡ ብልዎ እዮም ኦባማ ገዲፍካ ሙፍ ክትገብር እንተትኽእል ዝበለፀ ይብልዎ ቢካዝ ኣብ ፖለቲካዊ ኩነታት ንዘየለ ሰብ ክሳዕ ክንዙ ነብስኻ ምስኡ ከተወዳደር ንባዕልኻ ኣብቲ ማእሰርቲ ናቱ ከም ዘለኻ ዘርኢ እዩ እዮም ዝብሉ ዘለዉ ግን ከም ትሪእዎ ዘለዎም ዶናልድ ትራምፕ he's still concerned ነቲ ኩነታት ካብቲ ዶናልድ ትራምፕ ኦባማ ገይርዎ ዝነበረ JCPOA ዝበሃል ካብኡ ዝበልፅ ዲል ይገብር ኣለኹ እናበለ ይዛረብ ስለ ዘሎ not going to be easy for him. There are two main areas, the uranium, the future of the nuclear deal, and the Strait of Hormuz. Why don't we go through what you know of what's on the table and whether this would be a good deal for the United States? Two separate questions. The pieces are all there. You're right, though. It hasn't quite come together, some of the important details. It's Strait first. Let's start with the Strait, because in a funny sort of way, the nuclear has been slightly pushed, not aside, but it's our second slower track. The idea is to get a ceasefire in place, get the Strait opened. Still uncertain, Jonathan, of the long-term terms under which the Strait would operate, but at least for the first 30 days, supposedly, the Iranians would demine, there wouldn't be tolls or fees charged. So that, in some ways, is at least temporary return to the status quo ante, what existed on February 27th. And that's a long process of unwinding all these ships that are in the Strait. Because in a funny sort of way... ሕጂ እንታይ ይብላ ኣሎ መሲልኩም ብሓፈሻ ክትሪኦ ከለኻ እዚ ዝግበር ዘሎ ኩነታት ኣሜሪካን እስራኤልን ክንምንታይ መርገፅ ቀይረን ከም ዘለዋ ኩናት ቅድሚ ምጅማሩ ሕቶታት ናቶም እንታይ ነይሩ ኩናት ቅድሚ ምጅማሮም ኒኩለር ናይ ኢራን ኒኩለር ከተማዕብል የብላን ሙሉ ብምሉእ ድማ ወይ ከተረክበና ኣለዋ ወይ እውን ካልእ መስርሕ ክግበር ኣለዎ ካልእ እንታይ ይብሉ ነይሮም ኢራን ሚሳይላት ናታ ጠጠው ከተብሎ ኣሎ ምፍራይ ናይ ሚሳይላት ወይ እውን መዕለበ ክትገብረልና ጋራንቲ ክትህብ ክትክእል ኣለዋ ነቶም ፕሮክሲስ ሕዝብላዲ ንኻልእ ትሕግዞ ዘላ ጠጠው ክብል ክኽእል ኣለዎ ስርዓት ድማ ከምዚ ክኸውን ኣሎ መዓት ሕቶታት እዩ ነይርዎ ሎሚ ኩሉ እዚ ሕቶታት ዝተሪፍ እዩ ወሽመጥ ሕርሙዝ ተኸፍቱልና ሽዑ ነበረን ወሽመጥ ሕርሙዝ ክፉት ስለ ዝነበረ ሕጂ ኩሉ ተሪፉ ወሽመጥ ሕርሙዝ ከመይ ጌርና ንኸፍቶ እዩ ኮይኑ ዘሎ ስርዓት ምቕያር ፎርጌት ኢት የለን እሱ ኣብ ዲስካሽን የለን ሚሳይላት ምፍራይኩም ድሮናት ምፍራይኩም ጠጠው ብሎ ተረሲዑ እዩ nobody is talking about that ነቶም ካልኦት ሓይልታት ንሑቲ ምሕጋዝ ዶ ንሕዝብላ ምሕጋዝ ዶ ገለ ዝበሃል ተሪፉ እዩ nobody is talking about that so ኣብ መወዳእታ ወሽመጥ ሕርሙዝን ተኻለይቲ ድማ እታ ኒኩለር ትብል ዘላ እያ እንታይ ዘርእየካ እዚ ኣብ ባይታ እናተሰዓርካ ወይ ምስላጥ ናበየካ ምስ ከደ ኣብ ጣውላ ትሓቶ ነገራት ክትቅይር ኣለካ you cannot demand ብሓይሊ ክትገብሮ ፈቲንካ ምስላጥ ዳበየካ ኣብ ጣውላት ተመሳሳለ ንዑድ ምድንቲ ኣብ ብሓይሊ ክገብሮ ኢልካ ፈቲንካ ምስላጥ ዛበየካ ኣብ ጣውላ ክትሓቶ ይትኽእል ኢኻ ተሓቲትካ ድማ ፅሉል ጥራይካ ትበሃል ዝባካ ነገር የለን ስለዚ ከም ትሪእዎ ዘለኹም they have changed so much ኢራን ድማ ሕጂ ብዛዕባ ይዛረብዎ ዘለዉ ኣብ ታሕቲ ትሪእዎ ኣለዎም ባቤል መንደብ ሓደ ካብቲ ካርድናቶም ዘለዎ ክሳብ ሕጂ ደ ተጠቀሙሉ ዘለዉ ባቤል መንደብ እዩ ንባቤል መንደብ እውን ቾክ ክገብርዋ እውን ክሓንቅዎም ስለ ዝኽእሉ ኤኮሎኒየም ዝብለካ ድማ ኣሜሪካ ፅቡቅ ጌራ እዮም ዝፈልጡ ኣብኡ ክሓንቅዎም ከም ዝኽእሉ ዳትስ ዋይ ድማ ዲል ክገብሩ ዝፍትኑ ዘለዎ ወሽመጥ ሕርሙዝ ሙሉ ብምሉእ ኣረጋጊፆምሎም እዮም ክዓፅዎ ይኽእሉ ጥራይ ዘይኮነስ ኣሜሪካ ዝገበረት ተገበረት ክትከፍቶ ከም ዘይትኽእል ኦልሞስት ናይ 9 መዓልቲ ቀሪብ ኣሎ ሶ ዲስ ኢዝ ብፍፁም ኢራን ከም ትቆፃፀሩ ኣፍሊጣ እያ ባቤል መንደብ ድማ ቅድሚ ሕጂ ገይሮሞ እዮም ሕቲ በይኑ ኢራን ኣብ ኩናት ከይኣተወት ከላ በይኑ ኣፅይዎ እዩ ሕጂ እውን ክገብሮ ቀሊል ንዑ ልዕሊ ኩሉ ሕቲ ድሕሪ ሕጂ ኣዝዩ ዓብ ሓይሊ ክኸውን ስለምንታይ ኢለኩም ኣሎ እቲ እንኮ መሻርክቱ ኢራን ንኣሜሪካን እስራኤልን በይኖም ገጢሞሞ ከለዉ ጠጠው ኣቢልዎም ኣሎ ሕቲ ማለት ዝዓበየ ቦስ እዩ ዘለዎ ዝዓበየ ደጋፊ እዩ ዘሎ ኢራን ነውስ ወሽመጥ ሕርሙዝ ጥራይ ንበይኑ ኣብ ዓለም ዝደለየቱ ክገብራ ይክእልን እዩ ሕቲ ኣዝዩ ኣገዳሲ ክኸውን ስለዚ ንሕቲ ከተሕይላ ክትፍትን እያ ንሕቲ እንተሕይላቶ ድማ ኣብ ባቤል መንደብ ኩሉ ግዜ ኣገዳሲ ሪቶ ክኽእል እዩ እዚ ድማ እንታይ ፈጥረት ንኤርትራ ሓደ ካብቲ ዝበለፀ ምስ የመን ይኹን ዋላ ምስ ሕቲ ግብረ ሽበራ ዲ ገለ ክበሃል ከሎ ኤርትራ ጀማላ ሒዛ ትኸይድ ሃገር ብምዃና ዝኾነ ይኹን ፀገም የብላን ካልኦት ጅቡቲ በሎም ዋላ ሶማሌላንድ በሎም ክልቲኦም ሰሜክሰን ፀገም ኣሎም ፍርህ ኣለዎም ካብ ሕቲ ኤርትራ ፍርህ የብላ ምክንያቱ we have no problem with them at all with them
ስለዚ እቲ ናይ ኤርትራ ቦታ ኣዝዩ ኣገዳስነት ክህልዎ እዩ ካልኣይ ሑትና ሓይለ ምስከደ እንታይ ከጋጥም እዩ እቲ መስመር ናይ ባሕሪ ኩሉ ናብ ኤርትራ ገጹ ክጽጋዕ ክፍትን እዩ ይሲ ሑቲ ሓያል ኦርጋናይዜሽን እዩ ከቢድ ኦርጋናይዜሽን ድማ እዩ ግብረ ሽበራዊ ሓይሊ ድማ እዩ ዝበሃል ዘሎ ስለዚ ፍርህናቱ ስለ ዘሎ ተመራኸብቲ ኣይክገብራያን ናብ ዓሰብ ገጸ ናብ ኤርትራ ተጸጊያን ብክሊ ማይ ናይ ኤርትራ ክኸዳ ክፍትን እየን እዚ ማለት ድማ ወደባት ናይ ኤርትራ ሞር ረለቫንስ ክህልዎ እዩ ሞር ኣገዳስነት ክህልዎ እዩ ገማግም ባሕርናትና ሞር ተደላይነት ክህልዎ እዩ ንኤርትራ ድማ that's why ናብ ኤርትራ ገጾም ሕግብግብ ዝብሉ ዘለዉ ምክንያቱ ዝኾነ ነገር ተጋጢሞም ኤርትራ ኣዝያ ኣገዳሲት ቦታ ክትከውን ስለ ትኽእል ዓሰብ ኣዝዩ ኣገዳሲ ክኸውን ከም ዝኽእል ብዓብዪ ድማ ገማግም ኤርትራ ካብ ታሕቲ ጀሚሩ ክሳብ ናብ ውሑስ ቦታታት ዝኸይድ ገማግም ናይ ኤርትራ ኣዝዩ ኣገዳሲ ክኸውን እዩ እዚ ድማ እዩ እቲ ኩነታት ዋላ እኳ ኢራን ንኻልእ መድረኽ ብኻልእ መንገዲ የጋጥም እንተሎ ካብዚ ኩሉ ንሪኦ ዘለና ኤርትራ ዝበለፀ ኣጋጣሚታት ክትረክብ ትኽእል እያ ዝበሃል ካብዚ ዝብገስ ዘረባ እዩ ንሸይ ንስማዕ የስከ more complicated and there you've got the question of what's the status of the enriched uranium that's in Iran? Is it moved out? If so, to where? If it stays, is it diluted? Who oversees the process? So that's one question. Question about future enrichment. Is Iran allowed to enrich? If so, how much? To what level? Is there a moratorium before it's allowed to start enriching again? If so, is it 10 years, 15 years, 20 years? Some of these details. I've heard nothing about the details of an inspection regime. How, who is going to operate that? What kind of access are they going to have? Because in some ways, whatever the details, you can only have confidence in Iranian compliance if you have a really powerful, intrusive inspection regime. And maybe I've missed it. I haven't heard a lot. ብሓፈሻ እቲ ብደገ ኮይኑ ከም ኤክስፐርት ዝዕዘቦ ዘሎ ኩነታት ብዙሕ ሓበሬታ የብሉን ብግምት እዩ ዝዝረብ ዘሎ ምክንያቱ ዶናልድ ትራምፕ ባዕሉ ዘውፅኦ ነገራት ደይ ኮይኑ ጠቕላላ ብምስጢር ተታሒዙ ዘሎ ጉዳያት ኢና ንሰምዕ ዘለና ኣብ ዶሓ ብዙሕ ነገር ይካየድ ከም ዘሎ ቀጠር ኣልጀዚራ እውን ኣብ ዝተፈላለየ እዋናት ተስፋታት ከም ዘሎ ዘተንብእ ሓበሬታታት የውፅኡ ጸኒሖም እዮም ግን ምዝ ናይ ሎሚ ተመሊሱ ኣብ ኩናት ክተሓራረሙ ምጅማሮም ኣተኣማሚንካ ክውዳእ ዝኽእል ክትብሎ ትኽእል First, here's our chief US correspondent, Alan Fisher, with the latest from Washington. Well, CENTCOM, which coordinates all the US military operations in the region, in and around Iran, have put out a statement in the last couple of hours saying that these incidents happened within the last 24 hours, essentially saying that this was to protect US forces. Now, they're not saying that US forces came under attack. What they're alleging is that the United States took action, particularly around missile sites and also boats that were possibly going to lay mines as a preventative measure to protect the troops in that region. Now, we know they've done this sort of thing before. Very early on in the ceasefire, this sort of thing happened. At that stage, the መጥቃዕቲ ኣጋጢሞም ወይ እውን እተን ጀላቡ ፈንጂ ክገብራ ዝኸዳት ዝነበራ ንምእላይ ዝተወስደ ስጉምትታት ከም ዝኾነ እቲ ሰራዊት ናይ ኣሜሪካ ዝገበሮ መጥቃዕቲ እዮም ዝብሉ ዘለዉ ቅድሚ ሕጂ እውን ኣጋጢሙ ነይሩ እዩ ይብሉ ኣለዉ ስለዚ ነቲ መስርሕ ምሉእ ጠጠው ከብሎ ይኽእል ወይ ከበላሽዎ ይኽእል ክበሃል ኣይክእልን እዩ ግን ገለ እዮም ዝብሉ ዘለዉ በት we'll see እቲ ነገራት እናማዕበለ ስለ ዝኸይድ ዘሎ ኩሉ ነገር ክትፈልጦ ይትኽእል The United States said it hadn't graduated to a breach of the ceasefire because there were no casualties. And yet again, in this incident, the United States says that no US service personnel were injured or were killed. So that would seem to suggest that, again, this won't reach the level of a breach of ceasefire, but it was action the United States said was to defend their forces while using restraint, particularly around Bandar Abbas. So it's not going to derail the talks underway at the moment involving several countries, but clearly it is a concerning moment. ብሓፈሻ እቲ ተገበረ ዝኾነ ዕንወት ኣብ ልዕሊ ሰብ ጉድኣት ወይ እውን ሞት ገለ ስለ ዘየጋጠመ ነቲ ምቁራፅ ናይ ተኽሲ ፋሕ ከብሎ ይኽእል እዩ ኢልና ክንዛረባ ይንኽእል ኢና ግን ነቲ ዝግበር ዘሎ ዝርርብሲ ከይተፀልዎ ክቕፅለሉ ዝኽእል መንገዲ እዮም ዝፍትኑ ዘለዉ ግን ብግዳ ሓቂ ክትሪኦ ከለኻ ሚሳይላት እናተኮስካ እናሃረምካን ዝርርብ ንገብር ኣለና ዘተ ንቕፅል ኣለና ምባል እውን ቁሩብ ድፍረት ዝተወሰኸ ይመስል ግን ኢት ኢዝ ዋት ኢት ኢዝ ዝኸይድ ዘሎ ከምቲ ዝኸዶ ዘሎ እዩ ዝቕፅል ዘሎ ብሓፈሻ ኣብ መንጎ እዚኦም ክልተ ሓይልታት ዘሎ ኩነታት ብዝኾነ ይኹን መንገዲ ተወዲዩ ተፈራሪሞም ተረዳዲኦም እቲ ጉዳይ ማዕለብዩ ብፂሖም መክሳብ ዘይበሉኻ ኣሜንካ እዚኦም ሰባት እዚኣቶም ክተዓራርቑ ይኽእሉ እዮም ወይ ሽግሮም ክፈትሑ ይኽእሉ እዮም ኢልካ ኣሜንካ ንኽትከይድ ኣዝዩ ከቢድ እዩ ብዝኾነ ንሕና ድማ ነቲ ኩነታት ናራና ብፍላይ ንሃገራት ዓረብ ዝወርደን ዘሎ ሕቶታትን ጠለባትን ክብድ ዝበለ እዩ
ንቀርና ኣፍሪካ ድማ ዓብ ፅልዋ ክህልዎ ከም ዝኽእል ዝንገር ናይሎም ኣርስቲ ኣብ ዝኹዴ ኣብ ዝቕፅል ቪድዮ ይራኸበና። ታንኪዩ